أرسط زينا حزب كريستيان عبي صوم تتصوم بسنة حلنا كوني قبا كبلو بصوة قدوساون ماتياسات تحساسي باو أبستفلاليا كتماتات إثيوبيا حزباو كونفرنس يسالت كم زلوتا حبيرو وصاي بريزيدنت ترامب نزوصانا يوصاي يوكرين كاب كبار معدنا كتكافلنا يكبا كبلو حتى دردرا قريبا على قدام 15 كاتيت كل تشحن 17 عام تمرت قطري ساعات شعتنا بخم استدالو زينا ومسنادوتات ما دي زينا اي تي بي تغنيا حزنا لكم قريبنا لنا كم يتوعلو كبرات تملكتي مس زيناتات جيتاچوالو مسخم كصنح دحر زحصار مسغاغريت كنراخبينا ما دي زينانا جميرلو سنة مكتال نكون لكم تمنيتنا فلما بحصرت زيناتات كنجمر أبستفلاليا كتماتات إثيوبيا حزباو كونفرنس يسالت كم زلو تحبيرو تي هاغراو كونفرنس حزبي كابلو مجميرو أب 25 وانا كتماتات كم زكايد أب بارتي بلصقنا ترخب حبريتا رديو كابتوم حزباو كونفرنسات زكايدلوم زلو كتماتات أب كتما أديس أبا سمرا أربع منج بحردار ولايتا سودو حواسا جمّا حزباو كونفرنس يكايدالوم اتي حزباو كونفرنس كاب قال كساب باهلي بزبل مري حسابيو يكايد زلوم ابتي كونفرنس رسم محدار كللات لعلوتا مرارحة فيدرالن كللن عبي تعدي مرحتي قوسا ابوتات هايمانوتن زي تفلاليو كفالات محبرسبن ترخيبهم ابتي مدرخة مبالكالا يسروع قباي بارتي بلتقنا زي تقمتو سانتاتن انفتاتن كمون اب سرحتي سناي من محدارن لمعاتن زتي قبر مهلاو تحبيروم ابتي كونفرنس حزبي زلعلوم حتوتات ملاشن مبرهن ناتوهاب مقانون تقليصم بتمساسال زينا بكتماتات جيجيغا دسي دريدوا شجر غوندرن بحردارن كاب قال كساب باهلي بزبل مري حساب كونفرنس حزبي كايدالوم ابتي مدرخه مبلكالا يسروع غباي بارتي بلصقنا استقمطو سانتاتن انفتات تخرتن مسرت زغبرو مقانون تقليصم ابتي كونفرنس حزبي زلعلوم حتوتات ملاشن مبرهن موحاب جمارو دمام تحبير اللهم بارتي بلصقنا نسلاماوي زتبرو كل غزه كفتي كبلو دكتور ابراهام بلاي غليصم اب كتما شجر حزباو كونفرنس زرخبو ابال كوميتي فصام مسرح بارتي بلصقنان منستر مسنون كبابتات قولان دكتور ابراهام بلاي تي بارتي حدنت نمطنخار غزاتي زانتاتات نكفطرو يسرحلو يلوم صقمات بزتناي مفتاح بهلي بمعبال زلاقي هنصت سلام نمنغاس انفت كم زتقمطون غليصام زين كعوتنا كل سبت ساتفو ثاني كم زخونه دما حبيروم بارتي بلصقنان سلاماو زته كل غزه برو كفتي كم زخونه وسخم ارغاغيصوم رسم محدار كل الامحرا يتارغا كبده بوغنوم تقمطو انفتات بمتكبار هاغراو شتوتات معوات كم زغبا غليصوم بارتي بلصقنا بزحلفو عماوتي اب عودي كتبا بوليتيكا محبراوي دبلوماسياون عوتات كم زمزغبا بريهم ኢትዮጵያ በሁሉም ዓውድታት ናብ ብራኸ ዝወስዱን ባህጊ ህዝቢ ዘረጋግጹን ተግባራት ይካየዱ ከም ዘለው አይተ አረጋ ከበደ ተዛሪቦም እቲ ፓርቲ ኣብ መበልካላ ይስሩዕ ጉባኤኡ ረብሓ ኢትዮጵያን ህዝባን ዝሕሉ ከምውን እዚ ሃገር ኣብ ዓለም ግቡእ ቦታ ንክትሕዝ ዝገብሩ ውሳነታት ምትሕልላፉ ኣዘኻኺሮም ስለዝኾነ ዝተቐመጡ አንፈታት ብምትግባር ሃገራዊ ሽቱታት ንምዕዋትን ስራሕቲ ልምዓትን ሰናይ ምሕዳርን ብምርብራብ ምስላጥ የድሊ ክብሉ ኣብሪሆም
ምክትታል ማዕድ ዜና ኢቲቪ ትግርኛኹም ትርከቡ ክቡራት ተኸታተልቲ ናብ ቀጻሊ ዜና እንትንሰግር ካብ ማሕበረሰብ ዝለዓሉ ሕቶታት ንምፍታሕ ብትኹረትን ምትሕብባርን ክስራሕ እዩ ክብሉ ርእሰ ምሕዳር ክልል ሲዳማን ኣባል ኮሚቴ ፈጻሚ ስራሕ ፓርቲ ብልጽግናን ኣይተ ደስታ ሌዳሞ ገሊጾም። ኣብ ከተማ ኣዳማ ዞባ ምብራቕ ሸዋን ኣርሲን ዝተውጻጹ ክፋላት ማሕበረሰብ ዝተሳተፍሉ ኣብ ከተማ ኣዳማ ህዝባዊ ኮንፈረንስ ይሳለጥ ኣሎ። እቲ መድረኽ ካብ ቃል ክሳብ ባህሊ ብዝብል መሪሕ ሓሳብ ኣብ ካልኣይ ስሩዕ ጉባኤ ፓርቲ ብልጽግና ዝተቐመጡ ውሳነታትን ኣንፈታትን ከምኡውን ኣብ ልምዓትን ሰናይ ምሕዳርን ዘተ ይግበር ኣሎ። ኣይተ ደስታ ሌዳሞ ፓርቲ ብልጽግና ካብ ዝምስረት ሓፂር እዋን ዝገበረ እንትኾነ እውን ብዙሓት ለውጥታት እናመዝገበ ከም ዝርከብ ኣብሪሆም። ፓርቲ ብልጽግና ናይ ኩሎም ኢትዮጵያውያን ሓበራዊ ዕድልን ሓበራዊ ዕቤትን እዩ ክብሉ እውን ተዛሪቦም። እቲ ፓርቲ ኣብ መበል ካልኣይ ስሩዕ ጉባኤኡ ዘቐመጦም ውሳነታት ትልምን ኣንፈታት ትኹረትን መንግስቲ ከም ዝኾኑ ሓቢሮም። ኮሚሽነር ጀነራል ፖሊስ ፌደራል ኢትዮጵያ ደመላሽ ገብረ ሚካኤል ምስ ምክትል ዋና ጸሓፊ ሕቡራት መንግስታት ሓላፊ ጸጥታን ድሕነትን ጊልስ ሚቻውድ ዘትዮም። እቶም ኮሚሽነር ጀነራል ኣብቲ እዋን ዘተ ከም ዝገለጽዎ ሕቡራት መንግስታት ኣብ ኢትዮጵያ ዝውግኖም ልኡኽትታት ንኽዕወቱ ፖሊስ ፌደራል ኢትዮጵያ ግድኡ እናተዋጽአ ይርከብ ኢሎም። ኣብ ቀጻሊ ነዚ ተግባር ኣጠናኺሮም ከም ዝቕጽሉ ምርግጋጾም ሓበሬታ ፖሊስ ፌደራል ኣመላኺቱ። እቶም ምክትል ዋና ጸሓፊ ብግድኦም ኢትዮጵያ ከምኡውን ፖሊስ ፌደራል ኢትዮጵያ ምስ ሕቡራት መንግስታት ዘለዎም ምትሕብባር ኣብነታዊ ከም ዝኾነ ኣረጋጊጾም። ዩኒቨርሲቲ ወላይታ ሶዶ ልዕሊ 2500 ተምሃሮኡ ኣመሪቑ። ዩኒቨርሲቲ ወላይታ ሶዶ ብስሩዕን ተኸታታልን መርሃ ግብሪን ተምህሮም ዝጸንሐ ልዕሊ 2500 ተምሃሮ ኣመሪቑ። ፕሬዚደንት ዩኒቨርሲቲ ወላይታ ሶዶ ዶክተር ጉቼ ጉሌ ትምህርቲ ናይ ኩሉ ነገር ቁልፊ ብምዃኑ እቲ ዩኒቨርሲቲ ኣብ ዝሓለፉ ግዜያት ኩሉ መዳያዊ ለውጢ ሃገር ዘቐጽሉ ተምሃሮ እናሰልጠነ ይርከብ ኢሎም። ኣብ ቀጻሊ እውን እቲ ዩኒቨርሲቲ ብዝተዋሃቦ ዓውዲ ትምህርቲን ልኡኽቶን ብምርምርን ግልጋሎት ማሕበረሰብን ዝተዋሃቦ ሓላፍነት ክዋጻእ እዩ ኢሎም። ብተወሳኺ ዩኒቨርሲቲ መቱ ኣብ ዝተፈላለዩ መርሃ ግብርታት እንተምህሮም ዝነበሩ 1400 ተምሃሮ ብቐዳማይን ካልኣይን ዲግሪ ኣመሪቑ። ካብ ውሽጢ እዚኦም 1181 ተምሃሮ ብቀዳማይ ዲግሪ 226 ዝኾኑ ድማ ብካልኣይ ዲግሪ ትምህርቶም ከም ዝዛዘሙ ተገሊጹ። Ethiopia is the mother of African independence. እኛ አፍሪካውያን በአሁኑ ጊዜ በዓለም ላይ የተለየ ስፍራ ይዘናል። ብዙ መቶ ዓመታቶች በጭቆና በባርነት የኖርን በመሆናችን ማናቸውም ሕዝብ ነፃ ሆኖ ሊኖር ይገባዋል ብሎ ለመከራከር ከኛ የበለጠ ሊኖር አይችልም። I am happy to be here in Addis Ababa. የአፍሪካ ማህበር ሰብሳቢ አብሳሪ የጥቁር ሕዝብ ጽዋ መስራች ጠሪ አክባሪ በባርነት ዋሻ የነጻነት ቀንዲ ኢትዮጵያ ሰንደቅ ነች የጥቁር አርማ አክሊል። ኣብ ምክትታል ማዕድ ዜና ኢቲቪ ትግርኛኹም ትርከቡ ክቡራት ተኸታተልቲ መሪፅኩም ስለተከታተሉና ነመስግነኩም ሕዙን ምሳና ጽንሑ ብዝርዝር ናብ ዝሓረናዮ ዜና ክንሰግር ኢና። ህዝበ ክርስቲያን ዓብይ ጾም እንትጸውም ብሰናይ ሕልና ክኸውን ከም ዝግባእ ፓትርያርክ ኦርቶዶክስ ተዋህዶ ቤተክርስቲያን ኢትዮጵያ ብፁዕ ቅዱስ አቡነ ማትያስ ተሓሳሲቦም። ካብ ምጽዋም ብተወሳኺ ንዝጠመየ ንዝዓረቐን ብምሕሳብ ክሓለፍ ከም ዝግባእ እውን ብፁዕ ቅዱስ አቡነ ማትያስ ገሊጾም ንጸብጻብ ምንተወስነት ይልማ ሙሉ ብርሃን ግርማይ
ቀዳማዊ ፓትርያርክ ርእሰ ሊቃነ ጳጳሳት ዘኢትዮጵያ ሊቀ ጳጳስ ዘአክሱም ወጨጌ ዘመንበረ ተክለ ሃይማኖት ብፁዕ ወቅዱስ አቡነ ማትያስ አብይ ጾም ምክንያት በመግባር ጋዜጣዊ መግለጽ ሂቦም ቅዱስነቶም አብይ ጾም ኢየሱስ ክርስቶስ ጾም ጾም ምክንያት በመግባር ዝጽውም ጾም ምዃኑ አልዒሎም ፍቃደ ስጋ ንፍቃደ ነፍሲ አሕሊፍካ በመሃብ ክጽውም ይግባእ ክብሉ አልዒሎም እዮም። በእግዚአብሔር የተከለከሉትን የተከለከለውን ግብረ ኃጢአት እንድንፈጽም ዲያብሎስ ህሊናችንን ሲገፋፋው በእግዚአብሔር ዝተከልከሉ ግብረ ኃጢአት ንኽንፍጽም ዲያብሎስ እንትደፋፈአና ኣብቲ እዋን ዲያብሎስ ክፍትነና ከም ዝተዳለወ ክንፈልጥ ይግባእ። ንኃጢአት መልሲ እሺ እንተይኮነ መልሲ ኣይፋልን ኢና ክንህቦ ዝግባእ። ነዚ ብቃዋምነት ንወስዶ እንተኮይና ዲያብሎስ እናተሰዓረ ንሕና ድማ እናሰዓርና ክንነብር ኢና። ካብ ጽሊት በመርሓቅን ንዝጠመየ በመክፋለን እዋን ጾም ከሐልፍ ከም ዝግባውን መልእኽቶም አሕሊፎም እዮም። በወርሃ ጾም ከመልካም ህሊና የመነጨው መልካም ስራ ማከናወን ግድ ይለናል። ኣብ ወርሒ ጾም ካብ ሰናይ ህሊና ዝመጽእ ሰናይ ስራሕ ምስራሕ ግድን እዩ። ምክንያቱ ጾም እንጸውም ትእዛዝ ፈጣረ ንምኽባር ስለ ዝኾነ እዩ። ኣብ እዋን ጾም ንዝጠመዩ ክንምግብ ንዝዓረቑ ወገናት ካብ ዘለና ክነካፍሎም ዝተጻልኦ ክነጣዓረቕ ፈጣሪ ኣምሂሩና እዩ። ካብዚ ብተወሳኺ ፍትሕን ሓድነትን ብምዕሳል ሰላምን ምርጋእ ክህሉ ብምግባር ክጽወም ከም ዝግባውን እቶም ቅዱስ ፓትርያርክ መልእኽቶም አሕሊፎም እዮም። ፍትህ ያጡትን ፍትህ እንዲያገኙ ልናደርግ ፍትሕ ንዝሰኣኑ ፍትሒ ንኽረኽቡ ክንገብርን ሰብኣዊ መሰል ከይንካ ኩናት ከይለዓል ጽልኢት ከይህሉ ክንገብር ይግባእ። በመንፈስ እዚ ጾም ንጸውም እንተኮይና ጾምና ሽጡቕ ክወቅዕ እዩ። ዲያብሎስ እውን ክሰዓሪ ስለ ዝኾነ በመንፈስ እዚ ጾምና ክንጸውም ይግባእ። ኣብ ቤተ ክርስቲያን ኦርቶዶክስ ተዋህዶ ዓበይቲ ሃይማኖታዊ ስርዓት ዘሳለጠሉ ዓብይ ጾም 17 ለካቲት ከም ዝጅመር ተገሊጹ እዩ። ዜና ዕዳጋ ምክትል ቀዳማይ ሚኒስትር ተመስገን ጥሩነህ ናብ ታንዛንያ ዳሬ ሰላም ኣምሪሖም። እቲ ተመስገን ናብ ዳሬ ሰላም ዘምርሑ ንሳልሳይ ግዛብ ዝካየድ ጉባኤ G25 ኣፍረይቲ ቡን ሃገራት ንምስታፍ እዩ ተባሂሉ። ኣብቲ ጉባኤ ቀዳመይቲ መፍረይቲ ቡን ሃገር ዝኾነት ኢትዮጵያ ሓዊሱ 25 ሃገራት ኣፍሪቃ ኣፍረይቲ ቡን ከም ዝሳተፋ ተገሊጹ። ኢንዱስትሪ ቡን ኣፍሪቃ ብምንቅቃሕ ንመናእሰይ ዕድላት ስራሕ ምኽፋት ብዝብል መሪ ሓሳብ እዩ እቲ ጉባኤ ዝካየድ ዘሎ። ኣብቲ ጉባኤ እቲ ዓውዲ ንምንቅቃሕ ሰፊሕ ዕድል ስራሕ ንምፍጣርን ዘኽእሉ ልዝባት ከም ዝግበሩን ትጽቢት ተገይሩሎም። ኣመወዳእታ ዜና ወጻኢ ኣሜሪካ ዘውፅኦቶ ወጻኢ ዩክሬን ካብ ማዕድና ንኽተካፍላ ሕቶ ድርድር ኣቕሪባ። ካብ 400 ክሳብ 500 ቢልዮን ዶላር ካብ ዩክሬን ከም ዝደልዩ ፕሬዚደንት ኣሜሪካ ዶናልድ ትራምፕ ገሊጾም። ፕሬዚደንት ትራምፕ ንዘውፃናዮ ወጻኢ ዩክሬን ካብ ክባር ማዕድና ንኽተካፍለና ምባሎም ስዒቡ ኣንፈት ትኩረት ኮይኑሎም። ሕዚ ድማ በዓል መዚ ኣማኻሪ ብሄራዊ ድሕነት ዋይት ሃውስ ፕሬዚደንት ዩክሬን ቮሎዲሚር ዜሌንስኪ ምስ ኣሜሪካ ብዙርያ ውዕሊ ማዕድን ናብ ድርድር ንኽምለሱ ሓቲቶም እዮም ክብል አልጀዚራ ጸብጺቡ። ኣማኻሪ ማይክ ዋልትስ ኣብ ጋዜጣዊ መግለጺኦም ናብ ጠረጴዛ ዘይምምጻእ ንሕና ዘቕረብናዮ ነዚ ዕድል ንምጥቃም ፈቃደኛ ዘይምዃኑ እዩ ክብሉ እውን ተሰማሚዖም። እቶም ኣማኻሪ ንዩክሬናውያን ብሓቂ ዘይእመንን ታሪኻዊ ዕድልን ኣቕሪብና ኢና፣ እዚ ድማ ዘላቒ ውሕስና ድሕንነት እዩ ክብሉ ወሲኾም። ነዚ ዝመሰለ ሕቶ ፕሬዚደንት ሉዓላውነት ኣሕሊፍካ መሃብ እዩ ብምባል ግዛኣትና ምሻጥ ኣይክእልን ምባሎም ዝዝከር እዩ። ነዚ ስዒቡ ተወካሊ ኣሜሪካ ኬሎግ ናብ ዩክሬን ኣቕኒዖም ምስቶም ፕሬዚደንት ዘትዮም። ኣብቲ ዘተውን ከም ድሕንነት ኢንቨስትመንትን ኣብ ዝበሉ ጉዳያት ምስ ኣሜሪካ ክግበሩ ብዛዕባ ዝኽእሉ ስምምዕነታት ዝርዝር ዘተ ከም ዝገበሩ ዜሌንስኪ ተዛሪቦም። ዜሌንስኪ ምስ ኬሎግ ድሕሪ ዝገበርዎ ዘተ ኩናት ደው ንምባል ምስ ኣሜሪካ ስምምዕነት ድሕንነት ኢንቨስትመንትን ንምግባር ድልዋት ምዃኖም ኣፍሊጦም። ብምዃኑ ድማ እዚ ቅጽበታዊ ለውጢ ቅዋም ኣሜሪካ ደገፍቲ ዩክሬን ዝኾኑ ሰበስልጣን ኣውሮፓ እውን ኣደንጊጹ እዩ። በዚ ድማ ዩክሬን ናብ ውሽጢ ሕልኽላኽ እንተኣትያ ንሩስያ ዘድገፍ ስምምዕነት ክተኣቱ ትኽእል እያ ዝብል ስግኣት ፈጢረሎም ከም ዘሎ ተገሊጹ።
ክቡራት ተኸታተልቲ ዜናው መሰናዶታትና ቀድሚ ምዝዛምና ቀንድ ነጥብታትና ክነዘኻኽረኩም ህዝበ ክርስቲያን ዓብይ ጾም ትጸውም ብሰናይ ሕልና ክኸውን ይግባእ ክብሉ ብፁዕ ቅዱስ አቡነ ማትያስ ተሓሳሲባ ኣብ ዝተፈላለዩ ከተማታት ኢትዮጵያ ህዝባዊ ኮንፈረንስ ይሳለጥ ከም ዘሎ ተሓቢሩ ፕሬዚደንት ትራምፕ ንዘውፃናዮ ወፃኢ ዩክሬን ካብ ክባር ማዕድና ከተካፍለና ይግባእ ክብሉ ሕቶ ድርድር ኣቕሪቦም ክቡራት ተመልከትቲ ሎሚ ዕለተ ቀዳም ቀትሪ ሰዓት 9 ናባኹም ዝተዳለወ ማዕድ ዜና ኢቲቪ ትግርኛ ዞም ክትከታተልዎም ጽንሕኩም ምስሊ ነይሮም ስለምክታልኩም ነመስግን ጌታቸው ኣሎም ስመላእ ሰማያ ስቱዲዮ ሓቢረኩም ነይራ በብዘለኹሞ ምስ ዝተረፉ ምድለዋትና ሰናይ ግዜ ክኾነልኩም ትምኒትና እዩ